ኣብ ዝሓለፈ ሳልሳይ ክፋል ናይዚ ኣርእስቲ፣ ትምህርቲ ኣብ ኤርትራ ኣብ ደቂ ኣንስትዮ ዘርኣዮ ለውጢ፣ ብምኽንያት ማሕበራዊ ኩነታቶም ክመሃሩ ንዘይክእሉን ብምኽንያት መስፈሪታት ናይ ቤት ትምህርቲ ትምህርቲ ክረኽቡ ዝሽገሩ ዝነበሩ ክፋላት ሕብረተሰብ ዝረኸብዎ ዕድላት ትምህርቲ፣ እዚ ኩሉ ኣብ ትምህርቲ ተረኺቡ ዘሎ ዓወት ድማ ሳላቶም ኣብዛ ሃገር ዘለዉ ውፉያት መምሃራን ምዃኑን ካልእ ኣርእስታትን ብሰፊሑ ተዘርዚሩ ነይሩ። ራብዓይ ክፋል ጉዕዞ ትምህርቲ ኣብ ኤርትራ ይቕጽል። ትምህርቲ ስሩዕን ዘይስሩዕን ተባሂሉ ኣብ ክልተ ይኽፈል። ስሩዕ ትምህርቲ ከምቲ ኣብ ዝሓለፈ ሰለስተ ክፋላት ዝተኸታተልናዮ፣ እቲ ዝሰፍሐን ነዊሕ ጉዕዞ ዝሓትትን ፍሪኡ ኣብ ነዊሕ እትጽበዮን ሸነኽ ኮይኑ፣ ምስቶም ኣብ ልክዕ ዕድመ ትምህርቶም ዝጅምሩ ጀሚሩ ዝቕጽል ኮይኑ እዩ ዝውደብ። እቲ ዘይስሩዕ ትምህርቲ ድማ ነቶም ብዝተፈላለየ ምኽንያታት ኣብቲ ስሩዕ ትምህርቲ ክሳተፉ ዘይከኣሉ ብምምሃር፣ ኣብ ሓጺር ዓመታት ኣብ ናብራ ለውጢ ዝፈጥርን ኣድማዕን ኣገባብ እዩ ዘጠቓልል። ብወግዓዊ ኣጸዋውዓ፣ እዚ ዘይስሩዕ ትምህርቲ መደብ ትምህርቲ ንዓበይቲ ተባሂሉ እውን ይፍለጥ እዩ። ብማሕበራዊ ኣተናትና ዓቢ ዝበሃል ምስቲ ብትምህርታዊ ዓይኒ ዓቢ ዝበሃል እንታይ ፍልልይ ኣለዎ? ትምህርቲ ንዓበይቲ ክበሃል ከሎ፣ ነቲ ብልሙድ እንፈልጦን እንርድኦን ምስ ምጥፋእ መሃይምነት ጥራይ ድዩ ዝተኣሳሰር? ብዛዕባ ተልእኾን ኣገዳስነትን ናይዚ ተላዒሉ ዘሎ ኣርእስቲ መብርሂ ክህበና፣ ኣብ ሚኒስትሪ ትምህርቲ ንጉዳይ ትምህርቲ ንዓበይቲ ዝከታተል ኣቶ ትካቦ ኣይሙት ኣዘራሪብና ዝረኸብናዮ ሓበሬታ እንሆ። ሕጂ ትምህርቲ ንዓበይቲ እንተኢልና፣ ሕጂ ብዕድመ ዓበይቲ ኮይኖም ግን ከኣ ኣብቲ ስሩዕ ትምህርቲ ብዝተፈላለየ ምኽንያታት ኣብቲ ስሩዕ ትምህርቲ ክሕቆፉ ንዘይከኣሉ ዜጋታት፣ ዓበይቲ ይኹኑ ንኣሽቱ ይኹኑ መንእሰያት ይኹኑ፣ ዝወሃብ ትምህርቲ እዩ። ስለዚ ትምህርቲ ንዓበይቲ እንተኢልና፣ ብዝተፈላለየ ምኽንያታት ናይ ትምህርቲ ዕድል፣ ናይ ትምህርትን ስልጠናን ዕድል ንዘይረኸቡ ዜጋታት ኣቕርቦት ንምርግጋጽን ምዕሩይ ዝኾነ ትምህርቲ ኣብ ምርግጋጽን ኣበርክቶ ዘለዎ ክፋል ናይቲ ትምህርቲ እዩ። ካብ 15 ክሳብ 45 ዓመት ግድነታዊ እዩ ክመሃር ጓሉ ወዱ። ዘይመሃር እንተልዮም ከዓ እቶም ጠንቂ ናይ ዘይምሃር ኮይኖም ዘለዉ ኣለሊኻ ክፍወሱ ክኽእሉ ኣለዎም። በርከቲ ዜጋ ክበርክት እንድሕር ኮይኑ፣ ክሳተፍ እንተኾይኑ፣ ምዕሩይ ተሳታፍነት ከምዚ ማሕበራዊ ፍትሒ ምርግጋፅን ርእስኻ ምኽኣልን ዝበሃሉ እንተልዮም ኣብ ኩሎም ዜጋታት ክረጋገፁ ስለ ዘለዉ ግድነት እዩ። ካብ 45 ንላዕሊ ግን መሰል እዩ። ዋላ ወዲ 70 ዓመት እንድሕር ክመሃር ኢሉ መፂኡ ወይ መፂኣ መሰሎም ስለ ዝኾነ ከዓ እቲ ማዕፆ ክፉት እዩ። ንሕና ሕጂ መደብ ምጥፋእ መሃይምነት ንዓበይቲ እንተኢልና 15 ዓመትን ልዕሊኡ እዩ። ኣብ ዝተፈላለያ ሃገራት ሕጂ ካብ 10 ዓመት ንላዕሊ ወይ ካብ 10 ዓመት ክሳብ 35፣ 10 ክሳብ 45 ይብልዎ ማለት እዩ። ኣባና ሕጂ ከዓ ምናልባት ሓደ መደብ ኣለና፣ ከምዚ መደብ ዓርዮት ንብሎ ሕጂ። ኣካል ናይቲ ትምህርቲ ንዓበይቲ እዩ። ስለዚ ንሕና ካብ 9 ዓመት ልዕሊኡ ዘሎ ሕጂ ኣብቲ ናይ ትምህርቲ፣ ኣብቲ ናይ ካብ ስሩዕ ትምህርቲ ወፃኢ ኮይኑ ብዝውደብ ትምህርቲ ንዝሳተፉ ዜጋታት ሕጂ ዓበይቲ ኢልና ንፅውዖም ማለት እዩ። ምስቲ ስሩዕ ትምህርቲ ተመላሊኡ ከዓ ኣብ ሓደ ዓዲ ወይ ኣብ ሓደ ሃገር ዝተማልአ ወይ ስሩዕ ወይ ጥዑይ ስርዓተ ትምህርቲ ኣብ ምርግጋፅ ኣበርክቶ ዝገብር ሰፊሕ ትርጉም ዘለዎ ኣቕርቦት ትምህርቲ እዩ። እዚ ትምህርቲ ንዓበይቲ ተባሂሉ ሎሚ ብዝለዓለ ደረጃ ዝስርሓሉ ዘሎ መስርሕ ምምሃርን ምስትምሃርን፣ ኣብ እዋን ብረታዊ ተጋድሎ እውን እንተኾነ፣ ህዝባዊ ግንባር ልዑል ቆላሕታ ሂቡ ዝሰርሓሉን ዝተዓወተሉን ትምህርታዊ ንጥፈት እዩ። ትምህርቲ ንዓበይቲ ካብ እዋን ቃልሲ ጀሚሩ ናቱ ኣካይዳን ካሪክለምን ዝነበሮን ዘለዎን ምዃኑ እዩ ዝግለጽ። እቲ ኣብ እዋን ብረታዊ ቃልሲ ወጺኡ ዝነበረ ካሪክለም ክሳብ 1998 እዩ ሰሪሑ። ነዚ ምርኩስ ብምግባር ተመክሮ ትምህርቲ ንዓበይቲ ኣብ ኤርትራ ከመይ ይመስል? ትምህርቲ ንዓበይቲ ኣዝዩ ኣገዳሲ ክፋል ናይቲ ስታይ ምዃኑ እዩ። ነዚ ዘንጸባርቐልና ኸኣ ኣብ ርሑቕ ከይከድና ኩነታት ሃገርና እንተርኢና፣ ካብ እዋን ብረታዊ ቃልሲ ጀሚሩ እቲ ትምህርቲ ንዓበይቲ ተባሂሉ ዝወሃብ ዝነበረ ማለት እዩ። ሕጂ ብስሩዕ እንተኢልካዮ፣ እቲ መደብ ምጥፋእ መሃይምነት ዝበሃል ኣብ ሰራዊት ኣንቢቡን ጽሒፉን ዘይክእል ተጋዳላይሲ ኣንቢቡን ጽሒፉን ከም ዝኽእል ኣብ ምግባር፣ ዝያዳ ኸኣ ኣብቲ መዓልታዊ ህይወት ጥራይ ዘይኮነስ ኣብ ምምጻእ ናጽነት እውን ኣበርክቶ ስለ ዘለዎ፣ ኣብ ኣተሓሳስባን ኣካይዳን መረዳእታን ናይ ዜጋታት ሓደ ክኸውን እንተ ደኣ ኮይኑ፣ ትምህርቲ ሓደ መሳርሕን መራኸብን ስለ ዝኾነ ኣገዳሲ ምዃኑ ክንግንዘቦ ንኽእል። ድሕሪኡ እውን ኣብ ተጋደልቲ ወይ ኣብ ሰራዊት ጥራይ ከይተሰረተ፣ ስሩዕ ትምህርቲ ኸኣ ንሓፋሽ ኣብቲ ሓራን ሓውሲ ሓራን ቦታታት ንኽወሃብ ኣብኡ ጥራይ ዘይኮነ፣ ክሳብ ኣብ ደገ ከይድካ እውን ኣብ ሱዳን ትምህርቲ ከም ዝወሃብ ዝተገብረ ኸኣ፣ ብፍላይ ከኣ ካብ 83 ንደሓር ኣብ ሱዳን እውን ካብ 80 ጀሚሩ እቲ መደብ ክወሃብ ጸኒሑ ማለት እዩ። ስለዚ ናቱ መምርሒ፣ ናቱ ፖሊሲ ዘለዎ፣ ኣብ መትከል ርእስኻ ምኽኣልን ማሕበራዊ ፍትሕን ዝተሰረተ ትምህርቲ እዩ ትምህርቲ ንዓበይቲ። ስለዚ ትምህርቲ ንዓበይቲ ብመሰረቱ ሰረትና፣ መሰረትና ከምዘን ካልኦት ሃገራት ድሕሪ ናጽነት ካብትን ካብትን ሃተምተም ኢልካ ዝርከብ ዘይኮነስ፣ ካብ እዋን ብረታዊ ቃልሲ ናቱ ካሪክለም፣ ናቱ መምርሒ፣ ናቱ ኣካይዳ፣ ናቱ ንጹር ፖሊሲ እውን ዝነበሮ ስለ ዝኾነ፣ ድሕሪ ናጽነት ከኣ ቀጺሉ ማለት እዩ። መቐጸልታ እዩ። እቲ ድሕሪ ናጽነት መቐጸልታ እዩ። ስለዚ እዚ ኣብ እዋን ብረታዊ ቃልሲ ዝነበረ ሕጂ ናይ ብሓቂ ተኣማሚንካ ንኽትከይድ ሓጊዙ እዩ። ምናልባት ከምቲ ዝደለናዮ ናህሪ ከምቲ ሰረት ዝነበሮ ኣብቲ እዋን ብረታዊ ቃልሲ ዘይከደ ክኸውን ይኽእል እዩ። ምኽንያቱ ናይ ፕሮጀክታት እዋን እዩ ነይሩ፣ ብተናጸል ዝስራሕ፣ ብዝተፈላለየ ኣካላት፣ ሃማደኤ፣ ሚኒስትሪ ትምህርቲ፣ ካልኦት ኣካላት ዝካየድ እዩ ዝነይሩ ማለት እዩ። ካብ 2000፣ 99 2000 ግን ሓደ ርእሱ ዝኸኣለ ሃገራዊ መደብ ኮይኑ፣ መሃይምነት ይጽናሓለይ ዘይበሃል ሃገራዊ ዕማም እዩ ብዝብል ኣጠቓላሊ ዕማም ከኣ ተበጊሱ ማለት እዩ። ብቕዓት ትምህርቲ ክረጋገጽ እንተኾይኑ፣ እቲ ቀዳማይ ረቋሒ ዝተማህሩን ትምህርታዊ ጉዕዞ ደቆም ዝከታተሉን ወለዲ ክህልዉ ዘይጉሰ ሸነኽ እዩ። ብዘይካዚ፣ ዓበይቲ ዝተማህሩ ምስ ዝኾኑ፣ ጥዑይ ሕብረተሰብ ክህሉን ሓድነት ንምድልዳልን ህሉው ኩነታት ንምንባብን ኣድማዒ ቁጠባዊ ዕቤት ክረጋገጽን ድማ ኣዝዩ ሓጋዚ እዩ። ብዘይ ትምህርቲ ምዕባለ የለን። ትምህርቲ ንመን እንተልካ ኸኣ፣ ትምህርቲ ንኹሉ። ቆልዑ ጽቡቕ ክመሃሩ፣ ናብ ትምህርቲ ክኸዱ፣ ባህጊ ናይ ትምህርቲ ክህልዎም እንተኾይኑ፣ ወለዲ መንቋሕቋሕታ ክህልዎም ኣለዎ፣ ክፈልጡ ኣለዎም። በቲ ሓደ ወገን ከኣ ብዛዕባ ቃልስን ሃገርን፣ ሃገር ኣብ ከመይ ኩነታት እያ ዘላ፣ እንታይ እዩ ዘድሊኸ፣ ጥምረት ሓድነት ናይ ኩሉ እንድሕር ክንብል ኮይንና፣ ኣብ ኤርትራ ዘሎ ባህልን ልምድን እንታይ ይመስል፣ ዝፈላሊ እንተልዩ እንታይ ይመስል፣ ዝጥርንፈናኸ እንታይ ይመስል፣ ሓድነት ንብል ስለ ዘለና፣ በቢሉ እቲ ትምህርቲ ዝመጽእ ማለት እዩ። እቲ ሕብረተሰብ ባህሊ ኣለዎ፣ ነናቱ ባህሊ ኣካይዳ ኣለዎ። ግን እዚ ተመላሊኡ እንድሕር ከይዱ ኸኣ ዝያዳ ኣድማዒ ይኸውን። ኣብዚ በርክቶ ዝህሉ ሕጂ እቲ ትምህርቲ እዩ። ሕጂ እንታይ ማለት እዩ ይመስለካ? መጀመርያ ንደቅና፣ ንዓበይቲ እንተምሂርናሲ፣ ሓረስቶት ከኣ እንተኾይኖም፣ ኣብ ሕርሻ ኢሚድየትሊ እቶቶም የዕብዩ ኣለዉ ማለት እዩ። ኣብ ኣተዓላልያ ናይ ደቆም ስጉምቲ ይወስዱ ኣለዉ። ትምህርቲ ንኽወሰዱ ደቆም እውን ስጉምቲ ይወስዱ ኣለዉ። ኣብዚ እዋን እዚ ኣብ ኤርትራ ዝወሃብ ዘሎ መደብ ትምህርቲ ንዓበይቲ ውጽኢታዊ ምዃኑ ጸብጻባት ሚኒስትሪ ትምህርቲ የረጋግጹ እዮም። ምጥፋእ መሃይምነት ድማ ይጽንሓለይ ዘይበሃል ሃገራዊ ዕማም ብምዃኑ፣ ብዛዕባ እዚ ኣርእስቲ ኣብ ሕብረተሰብና ዘሎ መረዳእታ ክዓቢ ድማ ሕጂ እዋኑ እዩ። ሚኒስትሪ ትምህርቲ ነቶም ብዝተፈላለየ ምኽንያታት ኣብቲ ግቡእ ዕድሚኦም ኣብ ስሩዕ ትምህርቲ ንዘይሳተፉ ንኣሽቱ፣ ንዕኦም ዝኸውን ዓረዮት ተባሂሉ ዝፍለጥ ኣገባብ ኣተኣታትዩ ይሰርሓሉ ኣሎ። እዚ ብዓረዮት ተባሂሉ ተዳልዩ ዘሎ መደብ፣ ደረጅኡ ምስ መባእታ ትምህርቲ ዝመጣጠን ኮይኑ እዩ ዝውደብ። ኣሰራርሑን ውጽኢቱንከ ከመይ ይመስል? መሃይምነት ዝምልከት ሰፊሕ መደብ ኣብ ሃገር ክካየድ ጸኒሑ እዩ። ኣብ ነፍሲ ወከፍ ዓመት ልዕሊ 40,000 ዝኾኑ ተምሃሮ ዝሳተፍዎ፣ 80% ካብአን ደቂ ኣንስትዮ፣ ልዕሊ 15 ዓመት ዝዕድሚኦም ዜጋታት እዮም ዝሳተፍዎ። እዚ ትምህርቲ እዚ ብሰፊሑ ክካየድ ጸኒሑን ኣሎን ማለት እዩ። ካልእ እዚ መደብ ዓርዮት እንብሎ ከኣ ኣለና። እዚ መደብ ዓርዮት እንታይ እዩ? እቶም ህጻናት ኣብ ክሊ ዕድመ ናይ 6 ዓመት፣ 7፣ 8 ዓመት ኣብ መኣዲ ትምህርቲ ክጽንበሩ ዘይከኣሉ ብዝተፈላለየ ምኽንያታት፣ ካብ 9 ክሳብ 14 ዓመት ዝዕድሚኦም ክኾኑ እንከለዉ፣ ምስቶም ንኣሽቱ ህጻናት ከተእትዎም ክረብሑ ይክእሉ፣ ክስጉሙ እውን ስለ ዘይክእሉ፣ ሓደ ፍሉይ መደብ ወጺኡሎም፣ መደብ ዓርዮት ተባሂሉ፣ እዞም ህጻናት እዚኣቶም ዝጽንበሩሉ መኣዲ ናይ ትምህርቲ ተፈጢሩ ማለት እዩ። እታ ዓርዮት ትብል ዘላ ቃል ካብ ትግረ ተወስደት እያ። ዓረ፣ ኣርክብ። ዓርዮት ከኣ ነቲ ዝሓለፈካ ሰጒምካ ኣርክቦ ንምባል ዝተመርጸት ቃል እያ። እዚ ከኣ ብገምጋም ዓመታዊ ኣስታት 40,000 ዝኾኑ ተማሃሮ ኣብዚ መኣዲ ትምህርቲ ረባሕቲ ኮይኖም ኣለዉ ማለት እዩ። ካብ ቀዳማይ ክፍሊ መባእታ ደረጃሲ ካብ 6 ዓመት ተቢሉስ 10 ዓመት ክውዳእ ኣለዎ ሓሙሻይ ክፍሊ። 10 ዓመት፣ 10 ራይታ ተማዊቱስ ይብጻሕ፣ ግን ወዲ 19፣ ካብ 9፣ 10፣ 11፣ 12፣ 13ስ ኣይተሓቕፉን ኣለዉ። ስለ ዘይተሓቕፉ እውን ብፖሊሲ ደረጃ ገለ መደብ ከተዳልወሎም እውን ፖሊሲያዊ ግዳት ኣለዋ ማለት እዩ። እንታይ እቲ ዕላምኡ መስለካ? ሰለስተ ዕላማታት ኣለዋ። እቲ ሓደ ዓበይቲ ከይኮኑ ከለዉ መሃይምነት ከጥፍኡ፣ ብዛዕባ ትምህርቲ ከዓ መንቋሕቋሕታ ክህልዎም። ክንመሃር ኢና ኢሎም ምእንቲ እውን ጸቕጢ ክገብሩ ይኽእሉ እዮም፣ ንወለዶም ገለ ክጸልዉ ይኽእሉ እዮም። እቲ ካልኣይ፣ እቶም ዝተምሃሩ ከዓ ናብ ስሩዕ ትምህርቲ ዝኣትውሉ ባይታ ክፍጠር፣ ዕድሚኦም ዘፍቅደሎም ብቕዓት ትምህርትን ዕድሚኦም ዘፍቅደሎም ከዓ ናብ ስሩዕ ትምህርቲ ኣብ ሻድሻይ ክፍሊ ናብ ስሩዕ ትምህርቲ ኣትዮም ከም ዝቕጽሉ ምግባር። ይርክቡ። እቶም ብዕድመ ዘይተርፉ ከዓ ኣካል ናይቲ ምጥፋእ መሃይምነት ኮይኑ ናይ ሞያ ትምህርትን ናይ ገለን እውን ከም ዝተኣታቶ ጌርካ ተጠቀምቲ ከም ዝኾኑ ንምግባር እያ እታ ዕላማኣ። ካብ 2006 2007 ኣካዳሚያዊ ትምህርቲ፣ ዓመተ ትምህርቲ ጀሚሩ ተኻይዱስ፣ ኣብዚ እዋን እዚ ንሕና ከነተኣታቶ ከለና ሕቶታት ነይሩ፣ ንኸተረድእ እንታይ ከመይ ኣድላይነቱ። ኣብዚ እዋን እዚ ግን ሓደ ካብቲ ዓብዪ ፍታሕ ናይ ትምህርቲ ንኹሉ፣ ኣቕርቦት ትምህርቲ ንኹሎም ዜጋታት ኣብ ምግባር፣ ብሰንኪ ራሕቅን ዝሰበኽ ሳግማዊ ህይወትን ናይቲ ሕብረተሰብ ዕድል ክረኽቡ ዘይገብኡ ካልእ ቆልዑ ብዙሓት ተማሂሮምሲ ኣብ ኮሌጅ ኣትዮም፣ ክሳብ ኣብ ኮሌጅ በጺሖም፣ ገሊኦም እውን ኣብ ናይ ቴክኒክ ኣትዮም፣ ሳዋ በጺሖም ተማሂሮም ዝኸዱስ ኣለዉ። ኣብ ርእሲ እዚ እውን ሓጸርቲ ናይ ሞያ ስልጠናታት እውን ይወሃብ ኣሎ። እዚ ነቶም ትምህርቶም ኣብ ማእከላይ ካልኣይ ደረጃ ዘቋረጹ፣ ብፍላይ ኣብ ትሑት መነባብሮ ዘለዉ፣ ኣብ ትሑት ናይ ሸቕለት ኣልቦነት ወይ ድማ ኣብ ሸቕለት ኣልቦነት ዝርከቡ፣ ነዚኦም ትምህርቶም ክቕጽሉ ዘይከኣሉ ከኣ ናይ ገለ ኣዋርሕ ከኣ ናይ ሞያ ስልጠና ሂብካ፣ ኣፍረይቲ ዜጋታት ዝኾኑሉ መንገዲ መሳርሕታት እውን ኣዕጢቕካ ኣብ ስራሕ ዓለም ዝዋፈሩሉ መንገዲ እናተፈጥረ፣ ኮታሲ ዝኾነ ብኽነት ከም ደይህሉ ክግበር ዓቕሚ ዘፍቅዶ እናተሰርሐ ጸኒሑ እዩ። መብዛሕትኡ ምጥፋእ መሃይምነት ዝካየደሉ ቦታ ኣብ ብዝሒ ጽሑፋትን ምስ ጽሕፈት ዝተተሓሓዙ ስርሓትን ኣብ ዘይብሉ ከባቢታት እዩ ዝካየድ። ከምኡ ክንዲ ዝኾነ፣ ነቲ መሃይም ከባቢ ጽሑፋት ከም ዝህልዎ ንምግባር ዝካየድ ንጥፈታት ድማ ካልእ ምስዚ ኣርእስቲ ተዋሂዱ ዝረአ ዕማም እዩ። ኤርትራ ብኣህጉራዊ ደረጃ ነቲ መሃይምነት ንምጥፋእ ዝማላእ ረቋሒታት ብምምላእ ሓደ ኣህጉራዊ ሽልማት ረኺባ ነይራ። እዚ ብዕጫ ዝወሃብ ዘይኮነ፣ ስራሕን ውጽኢቱን ተገምጊሙ ዝወሃብ መዐቀኒ ጻዕሪ ብምዃኑ፣ ካልእ ነቲ ኣብ ኤርትራ ዝካየድ ዘሎ ጻዕሪ መረጋገጺ እዩ። ኤርትራ ክሳብ ሕጂ ኣብዚ ጉዳይ እዚ ከይተዛነየት ትቕጽል ምህላዋ፣ ካልእ ዝዓበየ ውጽኢት ከተመዝግብ ምዃና ኣየጠራጥርን። መብዛሕትኡ መደብ ምጥፋእ መሃይምነት ዝካየደሉ ቦታ መሃይምነት ዝዓብለሎ እዩ። ኢሊተሬት ኢንቫይሮንመንት ይብሉ ብእንግሊዝ። ንኣብነት ኣብ ኣስመራ እንድሕሪ ወጺኻስ ታቤላ ኣብ መንደቕ እንዳንበብካ ኢኻ ትኸይድ። እንዳሓደስካ ሓድሽ እንዳፈለጥካ ምልክታታት ትኸይድ። ኣብ ዞባታት ከይድ እንተኸይድካ ግን ብዘይካ ሕርሻ፣ ጥሪት፣ ገለት ዋላ እቲ ቀደም ነበረ ታቤላታት እውን እንዳሃሰሰ ከይድ ኣሎ ማለት እዩ። ሕጂ ኢሊተሬት መሃይም ዝኾነ ከባቢ ክሳብ ዘሎ ኸኣ እቲ ህዝቢ ክመሃር እውን ኣይኽእልን። እቲ ዝተምሃረ እውን ክርስዖ እዩ። ስለዚ ናታ ኣካል ከኣ እንታይ ኢልና ኮማዊ ቤት ንባብ፣ ሪዲንግ ኮርነርስ ንብሎ። ሕጂ ቤት ንባብ ክንብሎ ኣጸጋሚ እዩ፣ ግን ከም ሪዲንግ ኮርነር መጻሕፍቲ ዘለዎ ግን ከኣ ኣብ ንንሓዋሩ ግን ሓደ ሪሶርስፉል፣ ሓደ ጸጋ ዘለዎ፣ ብዙሕ ትሕዝቶ ዘለዎ ቤት ንባብ ክኸውን እዩ ንደሓር። ሕጂ ግን ሳንዱቕ ንበላ፣ ሸልፍ ንበላ፣ መደርደሪ መቐመጢ ትኹን ትሃሉ ተባሂላ ሕጂ ካብ 98 ጀሚራ ኸኣ መንግስቲ ዝምውሎ ኸኣ ኮማዊ ቤት ንባብ ኣላትና። ሕጂ እንታይ ኢልና ሓሲብና መስለካ? መጻሕፍቲ ብክልተ ሸነኽ ካብ ዕዳጋ ተዛማዲ እዩ። ምስዚ ሕጂ ዝሕተም ዘሎ መጻሕፍቲ ምስኡ ይኸይድ፣ ምስ ዓቢ ዝኸይድ ዝብል ክንገዝእ፣ ንሕና ኸኣ ምስቲ ናይ ምንባብን ምጽሓፍን ብቕዓት ናይቶም ዝመሃር ዘሎ ኸኣ ክኢላታት ስለ ዘሎ በብቋንቋኡ ኸኣ ስለ ዝኾነ ከነዳሉ እዩ እቲ ሓሳብ። ካልእ ኣብዚ ሃገር ዝፈሪ ትሕዝቶታት መሊኡ እዩ። ናይ ሃገራውያን ማሕበራት ዝፈሪ ኣሎ፣ ናይ ህዝብን ፖሊስን ዝዳሎ ኣሎ። ብኣጋጣሚ ኣህጉራዊ መዓልትታት ከኣ ናይዚ ሃገራዊ መዓልትታት ዝውዕል ከኣ ፖስተራትን ገለን ዝዳሎ ማእለያ ዘይብሉ እዩ። መሃይምነት ዝዓብለሎ ከባቢ ክንበብ ዝኽእል ጽሑፍ እንተዘይሃልዩ ዋላ ሓንቲ ትርጉም የብሉን። ዋላ እውን ከም ኣብነት ክኾነና 2002 ሰሚዕካዮ ትኸውን ሽልማት ረኺባ ነይራ ኤርትራ፣ ሊተረሲ ኣዋርድ። ነተን ሊተረሲ ኣዋርድ ረቋሒ ዝኾና ኸኣ ኣርባዕተ ሓሙሽተ ኮይነን ኮማዊ ቤት ንባብ፣ ሪዲንግ ኮርነርስ መስሪትና ኣለና። ከምዚ ኸኣ ይመስል ዝብል ጥቃዕ ስእሊ ምስ ሰደድናሎም እያ። ሽዑ 30 ነይረን። ሕጂ እንታይ ማለት ይመስለካ? ከምኡ ተነባቢ፣ በደ ቋንቋ ዝተዳለወ ተነባቢ፣ ኣተዓባብያ ህፃን፣ ንናይ ነፍሰ ጾር፣ ናይ ገለ ዝምልከት ትሕዝቶ ዘለዎ ምስዳድሲ ኣገዳሲ ምኾዳ ሽልማት ረኺባ ነይራ። 17 ዓመት ገይርና እቲ ብልጫ ሽዑ ዝረኸበስ ዓቂብናዮ ዶ፣ ኣሐይልናዮ ዶ ኣሎ ዶ እንተልካኒ፣ ኣሐይልናዮስ ኣዝዩ ዓቂቡ ኣሎ ማለት እዩ። ሓንቲ ካብአን ከኣ እዛ ኮማዊ ቤት ንባብ እያ። ኣገዳስነት መደብ ትምህርቲ ንዓበይቲ ኣብ ኤርትራ መሃይምነት ምስ ኣብቅዐ ከብቅዕ እዩ። መሃይምነት ኣብ ኤርትራ ክሳብ ዘይጠፍአ ግን መንግስቲ ብሕጋዊ ዓይኒ ዝከታተሎን ሚኒስትሪ ትምህርቲ ድማ ሓደ ካብ ቀዳምነታቱ ሰሪዑ ዘተግብሮን ብምዃኑ ትምህርቲ ንዓበይቲ ግድነታዊ መደብ እዩ። እቲ ባህ ዘብል ድማ በዚ መስርሕ ሓሊፎም ኣብ ላዕለዋይ ደረጃ ትምህርቲ ተሳቲፎም ዝተዓወቱ ተምሃሮ ከም ዘለዉ ምርኣይ ፖሊሲ ትምህርቲ ኤርትራ ብቑዕ ምዃኑ መረጋገጺ እዩ። ናይ መንግስቲ መደብ እዩ። ዳርጋ ብውሑዳት ሃገራት ዘሎ እዩ ከም ሓደ ፕራዮሪቲ። ኣብ ሚኒስትሪ ትምህርቲስ ኣርባዕተ ሓሙሽተ ፕራዮሪቲ እንተልያስ ሊትረሲ ኣንድ ኮንቲ ኤጁኬሽን ኣላ። ምኽንያቱ ብቑዕ ትምህርቲ ከተረጋግጽ እንተኾይንካ፣ ኣክሰስ ክትፈጥር ትኽእል ኢኻ። ብቑዕ ትምህርቲ፣ ኳሊቲ ኤጁኬሽን ከተረጋግጽ እንተኾይንካ ግን ሊትሬት ፋሚሊ ክትህሉ ኣለዋ። መረዳእታ ዘለዎ ፋሚሊ ክትህሉ። ኣይኮነን ዶ ሕጂ፣ ምስዚ ሕጂ እቲ ናይ ቴክኖሎጂ በጺሕና ዘለናስ ዋላ ቀደም። ሕጂ እቲ ጽልዋ ከኣ ከይዱ ኣሎ ማለት እዩ። ስለዚ ንሕና ብዛዕባ ትምህርቲ ንዓበይቲ ክንብል ከለናሲ እቲ ሕጋዊ መዳያቱ እንታይ ይመስል እንተልካ፣ እቲ ዓንተቦ ዝገለጽናዮ ብረታዊ ቃልሲ፣ ካብ ብረታዊ ቃልሲ ጀሚርካ ኣብ ፖሊሲ ናይ ክፍሊ ትምህርቲ እትው እዩ። ትምህርቲ ንዓበይቲ ኣካል ናይቲ ትምህርታዊ ትካል እዩ ነይሩ። ሽዑ ኸኣ ትምህርቲ ብቋንቋ ኣደ ክወሃብ ኣለዎ። ኣብዚ ዕድመ ኸዓ 15 ክሳብ 45 ልዕሊኡ ክወሃብ ኣለዎ። እቲ ትምህርቲ ምስ መዓልታዊ ህይወቶም ዝተኣሳሰር፣ ኣብ መዓልታዊ ህይወቶምሲ ጥበብ ዘለዎ ለውጢ ንኽገብሩ ዝሕግዝ ክኸውን ኣለዎ። ቀጻልነት ከኣ ክህልዎ ክኽእል ኣለዎ እዩ ዝብል ነይሩ ማለት እዩ። ድሕሪ ናጽነት ኣብ 1994 ማክሮ ፖሊሲ እንተሪኢኻ ኸዓ ቤዚክ ኤዱኬሽን ፎር ኦል እዩ ዝብል። ንኹሉ ማለት ኦል ተልካ ኸዓ መሰል ናይ ኩሉ ዜጋ እዩ። ኣብ ሃገራዊ ቻርተር ናይ ህዝባዊ ግንባር ኣብ ናቕፋ ኣብ 94 ዝተገብረ እንተሪኢኻ ምጥፋእ መሃይምነት ንኹሉ ትብል ከኣ ሓደ ዓንቀጽ ኮፍ ኢሉ ኣለዎ። ኣብ 2002 ዝተዳለወ ኮንሰፕት ፔፐር ከኣ ኣብ ትምህርቲ ንዓበይቲ ዘተኮረ ምስ መባእታ ደረጃ ዝመጣጠን ትምህርቲ ክወሃብ፣ እንግሊዝ ከኣ ክተኣታቶ ከም ቋንቋ ዝብል ከኣ ኣለዎ። ኣብ 2003 ናይ ሚኒስትሪ ትምህርቲ ከኣ ዜጋታት ብቕዓቶም ከበራብሩ፣ ከመሓይሹ፣ ብንጥፈትን ብምዕሩይ ክሳተፉ ከኣ ኩሎም ዜጋታት መሰሎም እዩ ክመሃሩ ከኣ ዝብል ኣሎ እቲ ስቴትመንት። ኣብ 2005 ዝተዳለወ ፖሊሲ ናይ ትምህርቲ ንዓበይቲ ከኣ ብዝርዝር ኣቐሚጥዎ ኣሎ። ብኢንተርናሽናል ደረጃ ከኣ እዚ 2030፣ 2030 ትምህርቲ ንዘላቒ ምዕባለ ኣብ ዝብል ከኣ ካብቲ 17 ዕላማታት ናይ ትምህርቲ ከኣ ብውሕዱ እተን ሰለስተ ንትምህርቲ ንዓበይትን ንመንእሰያትን ዘተኮረ እየን ማለት እዩ። እዚአን እንታይ ይገልጻልና? ኣብቲ ናይ ፖሊሲ፣ ናይ ሃገራዊ ፖሊስን ናይ ልምዓት ፖሊሲ ናይዛ ሃገር እዚኣ ብዘይካ ትምህርቲ ዝኾነ ነገር ክግበር ስለ ዘይክእል መሰል ናይ ዜጋታት እዩ። እዚአን ከኣ እንታይ ድርኺተን ዝፈጥራ? ንሕና ኩልና ኣብ ናይ መንግስታዊ ስራሕ ዘለና ይኹን ኣብ ዘይመንግስታዊ ኣካላት ዘለዉ ዜጋታቶም ምስ ኣብኡ ዝሰርሑ ዘለዉ ዜጋታት ትምህርቲ ክቕርብሎም ግዴታ ኣለዎም ማለት እዩ። እቶም ዜጋታት ክመሃሩ ከዓ መሰሎም እዩ። ኣብ 1991 ኣብ እዋን ናጽነት ኣብ ሃገርና ክሳብ 60 ሚእታዊት ካብ ህዝብና መሃይምነት ዘየጥፍእ ምንባሩ እዩ ጸብጻባት ሚኒስትሪ ትምህርቲ ዝሕብር። ነዚ ኩነታት ኣብ ግምት ኣእትዩ መንግስቲ ኤርትራ ነቲ መደብ ብግቡእ ምእንቲ ክሰላሰል ናቱ ባጀት ሰሊዕሉ እዩ ዘተግብሮ ዘሎ። ኣብ ትምህርቲ ንዓበይቲ ዝተቐየሰ መደብን ትግባሪኡን ድማ ብቐጻሊ እዩ ዝግምገም። ብኸምዚ ቁም ነገራዊ ኣተሓሕዛ ስለ ዝተዓቀበ ድማ ኤርትራ ኣብ ቀረባ መጻኢ ካብ መሃይምነት ናጻ ሃገር ተባሂላ ክትፍለጥ ዘሎ ተኽእሎ ኣዝዩ ዓቢ እዩ። ሕጂ 2000 ክንብገስ ከለና እቲ ትምህርቲ ንኹሉ ከዓ ነይሩ፣ ኤዱኬሽን ፎር ኦል ብዓለም ደረጃ ዩኔስኮ እውን ዝገበሮ ነይሩ። ሕጂ ንሕና ነዚ ተወኪስናዮ ማለት እዩ። እንተ ደኣ 2000 ንጅምር ኣለና፣ ኤዱኬሽን ፎር ኦል ከዓ 2015 ዝውድእ እንተኾይኑ እንታይ ኢና ንጽበ ኢልና ሕጂ ታርጌት ኮፍ ኣቢልና ኣብ ዶኩመንታትና። ሕጂ ደፋር እዩ እቲ ዝገበርናዮ። እንታይ ነይሩ ንኣብነት ምጥፋእ መሃይምነት ሲ እንተ ደኣ ኣንቢቡን ጽሒፉን ዝኽእል ህዝብና ኣስታት 20 እንተኢሉ ሲ ክንቅይር ኣለና ክሳብ 2015 ኢና ኢልና። እቲ መሃይም ዝኾነ 20 ክኸውን ኣለዎ። እቲ ከንብብን ክጽሕፍን ከዓ 80 ሚእታዊትን ልዕሊኡ ክኸውን ኣለዎ። ሕጂ እተን ታርጌት ነይሩ እንታይ ንምስልካ? ምጥፋእ እዚ ምጣነ መሃይምነት፣ ኢሊትረሲ ሬት፣ ካብ 10 ክሳብ 15 ክነውርዶ ሓንቲ ነይራ ነጥብና። ካልኣይቲ ኣብ መንጎ ደቂ ኣንስትዮን ደቂ ተባዕትዮን ዘሎ ገፊሕ ጋግ ናይ ሊትረሲ ሬት ከነጽብቦ፣ ከነመዓራርዮ ክንብል ቁሩብ ከተሸግር ስለ ትኽእል ኣጸቢቕና ከነጽብቦ። ኣብ መንጎ ዞባታት ዘሎ ፍልልይ፣ ዞባ ማእከልን ዞባ ጋሽ ባርካን እንተልካዮ ዘሎ ገፊሕ ፍልልይ ከዓ ከነጽብቦ። ማለትሲ ከተማን ገጠርን ክንጸብብ። ኣብ መንእሰያት ደረጃ ትምህርቲ ናብ ዝለዓለ ደረጃ ክንገብረሉ። መሃይማን መንእሰያትሲ ከይህልዉና። ሕጂ እዚ ናይ ትምህርቲ ንዓበይቲ ስራሕ ጥራይ ኣይኮነን፣ ግን ተጠቓሊሉ ኣብቲ ብሃገር ክግምገም ከሎስ ከምኡ ክመጽእ እዩ። ከም ራብዐይቲ ምናልባት ጎስጓስ ብምክያድ፣ ቀጻሊ ጎስጓስን ዝርጋሐ ሓበሬታን ብምክያድ ኣፍልጦን ተሳታፍነትን ናይ ኩሎም ዜጋታት መሻርኽትን ዝምልከቶምን ምሕያል እየን ነይረን እዚአን። ሕጂ ኣብኡ ከሎ ብሕጽር ዝበለ ክነግረካ፣ በቲ ሊትረሲ ሬት ገምጋምና 2015 ሕጂ እንታይ ነይሩ? ብዘይ ጥርጥር 80 ሚእታዊት ካብ ህዝብና ከንብብን ክጽሕፍን ይኽእል ኢልና ኢና ዘለና ገምጋም። ሕጂ ኣብ ሓደ ጽሑፍ ናይ ዩኔስኮ ከንብብ ከለኹ፣ 2005 2006 ሲ፣ ሃገራት ኣብ ምጥፋእ መሃይምነት ዘካየድኦ ጻዕርታት ገምጋም ይገብራ ነይረን። ግምት ይገብራ ማለት እዩ። ክንድዚ ዝነበረ ሊትረሲስ ናብ ክንድዚ ኣዕብየንኦ፣ ወይ ክንድዚ ዝነበረ ምጣነ መሃይምነት ኢሊትረሲስ ናብ ክንድዚ ኣውሪደንኦ እንዳበላ ይገልጻ ነይረን። ናይ ኤርትራ ዝገርመካ፣ ምስ ናይ በዓል ቻይና፣ ናይ በዓል ኢራን፣ ናይ በዓል እተን ሓያላት በዓል ብራዚል ጽቡቕ ይኸዳ ኣለዋ ዝበሃል ምስአን እያ ተሰሪዓ ሽዑ። ሽዑ ክንደይ ኢሎሞ ምስለካ? ካብ 2005 ክሳብ 2009 ሲ፣ ናይ 14.1 ድዩ 2፣ ብሓፈሽኡ ናይ 14 ነጥቢ ፐርሰንት ዕብየት ኣርእያ ኣብ ውሽጢ 5 ዓመት። እንታይ ማለት እዩ እዚ ይመስለካ? ኣብ ነፍሲ ወከፍ ዓመት ሲ ናይ 2 ፐርሰንት ነቲ መሃይምነት ትቐልዖ ወይ ተዳኽሞ፣ ነቲ ሊትረሲ ከዓ ትውስኸሉ ነይራ ማለት እዩ። ዝዓበየ ሪከርድ እዩ። ንሕና እውን እዚ ፕሮክሲ ማለት ሲ ኣጸጋጊዕካ ገምጋማዊ ወይ ሞያዊ ገምጋም ዝበሃል ክንሪኦ ከለና፣ ንሕና እውን 80 ሚእታዊትን ልዕሊኡን ጥራይ እንድሕር ስቕ ኢልና ደግሲ ከጋጥም ኣብ ሓደጋ ኣሎ፣ ኣብ ገምገም ኣሎ፣ ወይ ክጸድፍ ወይ ክለምዕ ጥራይ ንሓግዞ እምበር ናይ ምንባብን ምጽሓፍን ክእለት ቀሲሙ ኣሎ። ናቱ ንንሓዋሩ ክገብሮ ግን ጻዕሪ የድሊ ኢና ንብል ዘለና። ኣብዚ 2008 ዝተገብረ ሕጂ 80ን ገለን ሚእታዊት ካብ መንእሰያትና ኣንቢቦም ጽሒፎም ይኽእሉ እዮም። ኣብታ ናይ ዩኔስኮ ዝበልኩኻ ኸኣ ልዕሊ 90 ሚእታዊት መንእሰያት ናይ ኤርትራ ኣንቢቦም ጽሒፎም ይኽእሉ። ውሑዳት ሃገራት ጥራይ እየን ኣብኡ በጺሐን። እዚኣ ክሳብ ክንደይ ሓቂ እያ፣ ሓቅን ክንረጋግጽ ከኣ እንታይ ሕጊዛና? ጸብጻብና ብዕድመ ንሕዞ ኢና። ብዕድመ ክንሕዞ ከለና እንታይ ኢና ንገብሮ ምስለካ? ትሕቲ 15 ዓመት፣ ካብ 15 ክሳብ 19፣ ካብ 20 ክሳብ ገለ እንዳበልና ኢና። መንእሰያት ዝበሃሉ ብኢንተርናሽናል ከኣ ካብ 15 ክሳብ 24 ዓመት እዮም። ካብ 15 ክሳብ 24 ዓመት፣ ኣብዚ መምሃሪ ነቑጣ ናይ ትምህርቲ ንዓበይቲ ከኣ 40 ሚእታዊት፣ 35፣ 36፣ 37 ሚእታዊት ንሶም እዮም። ሚኒን መንእሰያት ይመሃሩ ነይሮም ማለት እዩ። መርዑት ክኾና ይኽእላ፣ ቀልጢፎም ናብ ሓዳር ዝኣተዉ ክኾኑ ይኽእሉ። ስለዚ እቲ ብዩኔስኮ ዝበሃል ናይ መንእሰያት ተሰሪሕሉ እዩ ማለት እዩ። እቲ ስሩዕ ትምህርትና ኸኣ ከምዚ ንፈልጦ ኣስፋሕፊሑ ስለ ዘሎ፣ እዚ ሓሶት ኣይኮነን፣ ፕሮፓጋንዳ ኣይኮነን። መደብ ትምህርቲ ንዓበይቲ ሃገራዊ ጠባይ ኣለዎ። ምኽንያቱ፣ መሃይምነት ኣብ ኤርትራ ውልቃዊ ጸገም እምበር ማሕበራዊ ጸገም ንኸይከውን፣ ሚኒስትሪ ትምህርቲ ንበይኑ ዝዋጽኦ ዓውዲ ስለ ዘይኮነ። ኣብዚ ጉዳይ እዚ ብፍሉይ ውሁድ ሽርክነት ምስ ምምሕዳር ዞባታትን ካልኦት መሻርኽትን ክዓዝዝ ግድን እዩ። ነቲ ዝጎድሎ ዘሎ ጸጋታት ምምላእን ንድሕሪት ዝመልስ ደግሲ ከየጋጥሞን ዕቱብ ምክትታል ምግባር ሓደ ካብቶም ዝጥለቡ ዘለዉ ረቋሒታት እዩ። ትሕቲ 20 ሚእታዊት ናይ ዓድታትና ገና ናይ ትምህርቲ ዕድል ዘይረኸባ ስለ ዝኾና፣ ስራሕ ብርቱዕ የድልየና ኣሎ ኢና ኢልና። 19 ቢልዮን ሲ፣ ከባቢ 600 ቢልዮን ይበጽሓ ማለት እዩ፣ ካብቲ 2000ን ገለን። ክንደን እንተ ኣላና ጽቡቕ ከይድና ክንብል ኣይንኽእል ኢና፣ ሓያል ስራሕ ኣለና ንብል ኣለና። እቲ ጽቡቕ ነገር ግን ኣለሊና ኢና ኣለና። ኣበይ ዓዲ ኣለዋ? ዋላ ኣመሓደርቲ ከባቢ እውን ነናቶም ወረቐት በጺሕዎም እዩ። ብዞባ ዘካየድና ኣኼባ፣ ኣብ ንኡስ ዞባኹም ክንድዚአን ዚአን ዓድታት ትምህርቲ ኣይረኸባን። ስለዚ ናትኩም ሓላፍነት እዩ። ደሓር ጭርሖና እንታይ እያ ትብል ነይራ መስለካ? 1998 ክንጅምር ከለና፣ ምጥፋእ መሃይምነት ይጽንሓለይ ዘይበሃል ሃገራዊ ዕማም እዩ ኢና ኢልና። ዓብዪ ስለ ዝነበረ ታርጌት ኣይትገበርና። ሎሚ ግን ኣብ ከባቢና መሃይምነት ዘየጥፈት ዓዲ ከይትህልወና ተዋሃሂድና ንስራሕ እያ ውዒላ። ሕጂ ንብል ኣለና ንሕና፣ ገንዘብ መንግስቲ ይኸፈል ኣሎ። እቲ ዝገርመካ ዳርጋ 20 ሚልዮን፣ 20ን ገለን ሚልዮን፣ ልዕሊኡ እውን ዝኸይድ ኣብ ዓመት ናቕፋስ ይህብ እዩ። ጋሽ ባርካ ሕጂ ብዚ ዓመት እዚ 5 ሚልዮን ንጋሽ ባርካ ጥራይ ንትምህርቲ ንዓበይቲ። ሰብ ኣይኣምንን። ቀሊል ገንዘብ ኣይኮነን። 5 ሚልዮን ንትምህርቲ ንዓበይቲ ተባሂሉ ይስላዕ። ሕጂ እንታይ ኢና ኢልና? ገንዘብ ዝሰዶ መንግስቲ ኣብተን ናይ ትምህርቲ ዕድል ዘይረኸበለን ዓድታት ከነውዕሎ ኣለና ስለ ዝበልና፣ ኣብ ካልእ ዞባታት ሓበሬታ ክነግረካ ኣይክእልን እየ። ኣብ ሰሜናዊ ቀይሕ ባሕሪ ግን 2010 153 ዓድታት ነይረን ዝኾነ ዕድል ትምህርቲ ዘይረኸባ፣ ከም ሰበኻ ሳጉማ ዓዲ፣ ኦፍ ኮርስ፣ ከበሳ ዓድን ናይ ይፈላለ እዩ። ግን ዓዲ እንድሕር ተጸዊዓ በቲ ምምሕዳር ዓዲ እያ። 153 ዝነበራ ዓድታት ሎሚ 70ን ገለን ኣለዋ። ፍርቂሲ ኣክሰስ ረኺበን። እዚአን ከኣ ኣብዚ ዝቕጽል 5 ዓመት ሒዞመን ኣለዉ ማለት እዩ። ሃገር ሓሊፍዎ መንግስቲ መዊሉ ሂቡ እዩ። ሕጂ እቲ ሓላፍነት ናብ መን ጌርና? ናብ ዓዲ። ስለዚ ብሓፈሽኡ እንታይ እየ ክብለካ ደልየ? ኣብ መደብ ምጥፋእ መሃይምነት ሓያል ስራሕ ሰሪሕና ኣለና። ነቲ ዝሰራሕናዮ ኣብ ምዕቃብ ብድሆ ኣለና፣ ደግሲ ከየጋጥመና። ነቲ ዓንተብ ዝበልናዮ ኮሚኒቲ ድዩ ዝንበብ ጽሑፋት። በቲ ሓደ ኸኣ 30 ዓመት ድሕሪ ናጽነት ጌርና ዝኾነ ኣክሰስ ዘይረኸባ ዓድታት ኣለዋ ክንብል ከለና ኸኣ ከቢድ ምዃኑ ኸኣ ሓላፍነት የሰክመና። ዝቕጽል ሓምሻይን ናይ መወዳእታን መደብ ነቲ ኣብ ቴክኒካዊ ትምህርትን ሞያዊ ስልጠናታትን ዝተኻየደ ጻዕርን ዝተረኽበ ውጽኢትን ዝግበረሉ ዘሎ ወጻኢታትን ክንድህስስ ክንፍትን ኢና።